ሰላም ከመይ ተቐንዩ ተኸታተልቲ መደብ ኤትዩብ ኣብ ናይ ሎሚ መደብና ብዛዕባ ዙር ኢጣልያ 2023 ንእሽተይ ሓበሬታ ክበኩም እየ ንተቐዳድምቲ ብሽክለታና ኤርትራ ኸ ዓወት እምነየሎም ላይክ ሼር ሳብስክራይብ ምግባርካ ኣባል ወይ ቤተሰብ ኤትዩብ ኩኑ ንስለት ኩሉ ደገፍኩም እተባዕኩም ብልቢ እንዳመስገንኩ ናብ መደብ ወስደኩም ጂሮ ዲ ኢጣልያ 2023 ኣብዚ ናይ ሎሚ ዓመት ዙር ኢጣልያ ጂሮ ዲ ኢጣልያ ሰለስተ ፕሮፌሽናል ተቐዳደምቲ ኤርትራ ምስታፎም ተረጋጊጹ ኣሎ ካብ 4 ጉንበት 2023 ናትሒዙ ክለባት ተሳተፍቲ ተቐዳደምትን ከላልያ ድሕሪ ምጽናሕ ኣብ ደረጃ ዓቢ ዙር ግራንድ ቱር ዝምደብ ሓደ ካብ ዝዓበይ ውድድራት ብሽክለታ ዓለምና ዝኾነ ዙር ኢጣልያ ሎሚ 6 ጉንበት ወግዒ መጋረጁ ክቕምጥጥ እዩ ኤርትራ ብመንገዲ ሰለስተ ፕሮፌሽናል ተቐዳደምቲ ተወኪላ ኣላ እዚ ድማ ኣባላት ኣሜሪካዊት ክለብ ትራክ ሴጋፍሬዶ ዝኾነ ኣማኑኤል ገብረዝጋቢሄር ናትናኤል ተስፋጽየን ከምኡውን ኣባል ኢጣልያዊት ክለብ ግሪን ፕሮጀክት ባርዲያኒ ቻምፒዮን ኣፍሪቃ ሄኖክ ሙሉ ብርሃን እዮም ኣብ ዝሓለፈ ዓመት ኤርትራን ኣፍሪቃን መንገዲ ቢንያም ግርማይ ነዚ ዓቢ ውድድር ኤውሮጳ ናይ መድረኽ ዓወት 10 መድረኽ ብምጭባጥ ደፊረንኦ እየን ቢንያም ግርማይ ብዘጋጠመ መውደቕቲ ኣብ ዕረፍቲ ከም ዘሎ እኳ ዝፍለጥ እንተኾነ ኣብዚ ውድድር ክሳተፍ ግን መደብ ኣይነበሮን ኣምሳይኦ ኣብቲ ቁጽሪ ሓደ ዝዓበየ ውድድር ብሽክለታ ዓለምና ዝኾነ ዙር ፍራንስ ወይ ከዓ ቱር ዲ ፍራንስ ካልቕያ ክሰርሕ ምስጋንቱ ተሊሞም ምህላዎም ክግለጽ ጸኒሑ እዩ